ኣውሳም ጆለሪ። ጆለሪ ኣውሳም ቤት መሸጣ ወርቂ። ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባእ ይብለኩም። ወርቃውነት ኣውሳም ጆለሪ ብዝኾነ ምኽንያት ዘየወላውል ትሕዝትኡ ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ። ጽቡቕ ኮንኪ? መራ ሽኮር። ክጽቡቕ ኮይነ? ናይ ብሓቂ። መራ ሽኮር። ካብ ኣውሳም ጅሎሪ። ኣብ ዕዳጋታት ዓለም ብጽርየቱን ጽባቄኡን ዝሻመውሉ ቀዳማይ ዓይነት ወርቂ እዩ። ዋው፣ መራ ጸቢቕኪ። ሓቂ? መራ ገለ ዓይነት ሽኮር። ኣውሳም ጅሎሪ። መራ ሸኪርኪ። የቐንየለይ። ካብ ኣውሳም ጅሎሪ ዓዲግካ ንግዜ ዘማዕረግካኒ። ወትሩ ደሃይኩምን ጠለባትኩምን ንምስማዕ መስመር ቴሌፎኑ ክፉት እዩ። ብቁጽሪ 00 15 12 80 94 4 59 ደውሉልና። ምስ ሙሉእ ምስጋናን ጥዕናን ንዓኹም። ኣውሳም ጆለሪ ቤት መሸጣ ወርቂ። ሰላም፣ ከመይ ኣለኹም ተኸታተልቲ ህድሞና ነባሪት? ከተማ ኣስመራ ከም ትሪእዎ ዘለኹም ኣብ ግዜ ክረምቲ ከመይ ኣላ ረእይዋ። ክራማት ከ ብወገንኩም ከመይ ኣሎ? ኣብ ዘለኹሞ ሰላም ክትህሉ ተስፋ ንገብር። ከተማ ኣስመራና ሕጂ ብማይ የዕለቕሊቓ እያ ትሪእዋ ዘለኹም። ሰናይ ዝኾነ ክራማት እዩ ዘሎ። ዝሕፈሰሉ ዝዕጸደሉ ዓመት ክገብረልና ከኣ ብኣይ ዓቢ ምንዮተይ እዩ። ንስኹም ከምኡ ዓይነት ምንዮት ክህልወኩም ተስፋ ገብር። ክንምሳሕ ኢልና እኳ መምስሒ ስኢንና ቦታ ነርና። ከመይ ኣሎ እስከ የዕሩኽተይ ጀምዓይ ኤማ? ማይ ከም ትሪኦ ዘለኻ ብጣዕሚ እዩ ጽቡቕ ዘሎ። ሓደ ካብቲ ዘሐጉሰኒ ናይ ኣስመራ ማይ ማለት እዩ። ድሕሪ 10 ደቂቕ ብምሉእ ማይ ጸፊፉ ኣሎ። እቲ ሰራርሓ ናይቲ ጽሬት ማለት እዩ። ካልእ ነፍሲ ወከፍ ሰብ ትካል ኣብ ኣፍ ደገ ንዝረኣዮ ሰብ ንዓይ ኣቐሊሉ እዩ ዘእትዎ። እንዳ ሻሂ፣ ሻሂ ኣዝዝ ኣይትኣዝዝ ብዘየገድስ ኮፍ ኢልካ ኣቲኻ ኣለኻ። እንዳ ቡቲክ፣ ዝኾነ ነፍሲ ወከፍ ትካል ማለት እዩ። ናይቲ ሕብረተሰብ ባህሊ ብጣዕሚ ዘሐጉሰካ እዩ። ከመይ ኣሎ እስከ? ኣዝዩ በቃ ፍሉይ ነገር ክረምቲ ክመጽእ ከሎ፣ እዚ ዓይነት እዚ ናይ ማይ ክሃርም፣ ከተማ ኣስመራ ዕግርግር፣ ማይ መሊእዋ፣ ገለ ኣብቲ ናይ ብፍላይ ኣብቲ ከምዚ ዕሙቕ ዝበለ ቦታታት መካይን ክሽገራ፣ ከምዚ ሕጂ ንሪኦ ዘለና፣ ሕጂ ልክዕ ደለናዮ ከባቢ ሃውሲን ባንክ ባሕቲ መስከረም ኢና ዘለና። ርያ እዛ ትሓልፈና ደላ መኪና ሕጂ። እቲ ከምዚ ክብሎ ዝጸንሐ ቀልጢፉ እዩ ዝኸይድ፣ ግን ክሳብ ዝኸይድ ዝተወሰነ ግዜ እንታይ ድኸውን ይዓሙቕ እዩ። እቲ ብክልተ ጎኒ ዝሓልፍ ዘሎ ሰብ ካብቲ ናይ መኪና ዝወፅእ ማይ ከይሃርሞ ርሒቑ እዩ ዝኸይድ። ብዝተኻእለ መጠን ሰብ መኪና እውን ተጠንቂቖም እዮም ዝኸዱ። ነቲ የማን ጸጋም ዘሎ ሰብ ከይግጭቦ። ኣጋጫጫብ ትጻወት ነርካ እንዲኻ? ማይና ዝዓርገ። ኣብ ከተማ እውን ኣጋጫጫብ ኣለ። በቃ ከምኡ እዩ። ከምዚ ኣዝዩ ምልእ እብል። ሕጂ በለስ ብላዕ መጸካ፣ ንድርፎ ኺድ መጸካ፣ ገለ ምሽ ኣሎ። ገለ ጽላሉን በቃ ጽላልካ ጌርካ። ስለዚ ከምዚ ዓይነት ሃዋህው ክመጸካ ብጣዕሚ እዩ ደስ ዝብለካ። I wish ከምዚ እንዳወሰኸ፣ እንዳቐጸለ፣ እንዳበርትዐ ክኸይድ እቲ ማይ ማለት እዩ። ኣነ ሓቂ ዘረባ ማይ ክሃርም ከሎ ብጣዕሚ እንታይ እስከ መጸኒ? ከማይ ዲኹም? ድቃስ። በጥ በል ገለ ጥዑም ድቃስ ምሽ ኣሎ? ዛሕል። እ? ኤ ማዕርገ? ኣነ ኸዓ ኣብ ማይ እንታይ ደስ ዝብለኒ? እዚ ዕፉንካ ጠቢስካ፣ እዚ ቆሎ መሸላ፣ ፉል፣ ብፍላይ ኣዴታትና ዝገብርኦ ኣሎ፣ ገዓት። ምኽንያቱ ኣብ ግዜ ቁሪ መግቢ ከብዲ ትጠሚ እንድያ፣ ሓያል እያ ከብዲ። ሽዑ ብጀካ እቲ መግቢ ትበልዖ ማለት እዩ። እንደገና ካብ ገዛ ኣይትወጽእን ኢኻ። ጥዑም ነገሩ። እቶም ኣብ ገዛ ዝኣተኻ ብሓንሳብ ኣብ ገዛ ኢኻ ትተርፍ። ከም ናይ ፋሚሊ ታይም እውን ግዜ ይህበካ እዩ። ኮፍ ኢልካ ተዕልል፣ ይህን ሚህን ትብል። ፍቑራት ተኾንካ፣ ከም ዓርክና እንድሕር መኪና ኣለካ ኸዓ፣ መኪናኻ ሒዝካ ኸዓ ድርፎ ትኸይድ። እ? ኣካይዳ ዓበይቲ። እቶም ድኻታት ከዓ ሳይክል ሒዝና ነጸግዐን። ሕጂ ናብ ከባቢ ሚዛን ገጽና ኢና ንኸይድ ዘለና። ናብ ማይ ኣባሻውል ክንወርድ ኢና። እቲ ኣዝዩ ቢዚ ጽርግያ ናይ ኣብ ኤርትራ ሙሉእ እታ ዝጸዓቐት ጽርግያ እዛ ናይ ማይ ኣባሻውል እያ። ብሰብ፣ ብሳይክል፣ ብመኪና፣ ባሳት ሰለስቲኡ ማለት እዩ። ሰለስተ እግረን ዓረብያ ኣለዋኻ፣ ላምብሬታ ብምሉኡ። ባንክ መደበር እዚኣ ናብዚ ንጸጋምና እንድሕር ከይድና ኸኣ እንዳ ማርያም ኣሎ ማለት። ሕጂ እታ ቀንዲ ክንሪኣ ማይ ንቁልቁለት፣ ማይ ንቁልቁል እንዲ ድኸይድ። ንቁልቁል። ንታሕቲ ገጹ ስለ ዝኸይድ ሕጂ ኢሉ ኢሉ ካብ ካርሸሊ ክሳብ ማይ ኣባሻውል ዘሎ ኣብኡ እዩ ዝእከብ። ሕጂ ኣብኡ ከምዘን ኤማ ክብለን ዝጸንሐ መስገሪ ኣዝዮም እዮም ዝሽገሩ። ኣዝዩ ሰብ ዝሽገር። ብሰለስተ እግረን ወይ ብመኪና እዩ ዝሰግር እምበር ክሳብ ዝዝሕለሉ ክስታይ ዝገብር። ምኽንያቱ እዚ ዓሚቕ ስለ ዝኾነ ካብ ላዕሊ ዝሃረመ ማይ ካብ ኣርባዕተ ኣስመራ፣ ካብ ዕዳጋ ዓርቢ፣ ካብ እንታይ ዝበሃል ማይ ኣባሻውል ኩሉ ንታሕቲ ናብዚ ዝወፀ ማይ ኣብዚ ዝጥርነፍ ማለት እዩ። ሕጂ ቁልቁለት ስለ ዝኾነ ኣብዚ እዚኣ ስለ ተዓሙቕ እያ እምበር ረአዮ መርሻበድ ረአዮ ሕጂ። እዚ ሶሪ ፋኛቱራ ረአዮ ሕጂ። ፋኛቱራ ቢዚ ኮይኑ ኣሎ። ኣዝዮም እዮም ዝፅፉ ኣብ ግዜ ክረምቲ ክቐርብ ከሎ እዞም ናይ መዘጋጃ ቤት ነዚ ክሳይ ዝገብሩ ሰባት ብጣዕሚ። ኣብ ነፍሲ ወከፍ 3 4 ሜትሮ እዩ ዘሎ እቲ ፋኛቱራ። እዚ ኸማን ኣይኣኸሎን፣ ምኽንያቱ ከምዚ ሜትሮ ኸማን ኣይኮን። ናብዚ ቅርባ ካሜራኻ ማይናስ ናብዚ፣ ናብዚ በዚ። በዚ፣ በዚ። ኣብዚ ንሪኦ ዘለና እቲ ርሕቀት ኣብ መንጎ ኣብ ሓንቲ እዎ፣ ካብ ሜትሮን ፈረቓን ክሳብ 2 ሜትሮ ኸማን ኣይሓለፈን ዘሎ። እዎ፣ ምኽንያቱ እዚ ከባቢ እዚ ኣዝዩ ታሕቲ ስለ ዝኾነ ካብ ኩሉ ወገን፣ ካብ ብኩሉ ሸነኽ፣ ብኣርባዕቲኡ ሸነኽ ዝሃረመ ማይ ናብዚ እዩ ዝወርድ። ብኸምኡ ኸኣ ይመልእ ማለት እዩ። ሕጂ ከምዚ ንሪኦ ዘለና ወላ እዞም ዝጸርጉ ጽርግያ ዝሰግራ ዘለዋ ኣንስቲ ትርእየን ኣለኻ። ጫምአን ተጠንቂቕካ ገለ እዩ። ኣብዚ ግዜ እዚ ሊስትሮ ጥዑይ ገይሮም እዮም ዝሰርሑ። እ? ዓረብያ እውን ናቶም ግደ እዮም ኣብዚኣ ክሳይ ዝገብሩ። ብሓፈሽኡ ከምዚ ንሪኦ ዘለና ህዝቢ ኣስመራ ነዚ ክረምቲ ጥዑይ ገይሩ እዩ ዘስተማቕሮ ዘሎ። ኩሉ ቢዚ ብስራሕ ዝጸንሐ፣ ኣብ ሸቐጥ ዝጸንሐ፣ ኣብዚ ከባቢ ሕጂ ናይ ባጽዕ እንዳ ኣውቶቡስ ኢና ዘለና። ካብዚ ንታሕቲ እንዳወረድካ ክትከይድ ከለኻ እቲ ማይ ዝያዳ እንዳ ተኣከበ እዩ ዝኸይድ። ከም ዝሪኦ ዘለና ምሳና እዩ ዝኸይድ ዘሎ እዚ ማይ ማለት እዩ። መወዳእቱ ናበይ ዝኸይድ እዚ ማይ? መወዳእትኡ ናብ ማይ በላ ይሕወስ ማለት እዩ። ማይ በላ ኸኣ ብምሉእ ናይ ኣስመራ፣ ናይ ሽቓቑ፣ ናይ ማዩ፣ ናይ ገለ መሊኡ ብምሉእ ማያ ተኣኪቡ ኣጽሪዋ ዝኸይድ ናይ ኣስመራ ማለት እዩ። ዓቢ ታሪኽ ዘለዎ እዩ። ዓቢ ታሪኽ ማይ በላ። እዛ ናይ ማይ በላ ሕክያ ትፈልጣ ዲኻ ማይናስ ሓወይ? እንታይ እስከ? ቀደም ዘበን ይበሃል፣ እንዳሓለፈት ከላ እዚ ማይ ስኢና። ማይ በላ ሃባኒ ኢላ ምስ ተዛረበት በታ ማይ በላ እያ እታ ዛንታ ወፂኣ እዩ ዝበሃል። ማይ በላ ሃባኒ። ማይ በላ። ዓቢ ታሪኽ እዩ። ዓቢ ታሪኽ። ዓደይዮ፣ ዓደይዮ፣ ውነይ ማነይ፣ ቤተይዮ፣ ገዛይዮ፣ ውነይ ማነይ። እዚኣ ታክሲታት ናይ ካቴድራል ትጽበየላ። በዚኣ ጌርና ንስዊት ንሕወሰላ ቦታ እያ ማለት እዩ። ንታክሲ ዝተዋህበት ቦታ እያ። ምኽንያቱ ኣዝዩ ገፊሕ ቦታ ኣሎ። ካብዛ ከባቢ እዚኣ ንቲራቮሎ፣ ንጎዳይፍ ዝብገሳላ ናይ ታክሲ ቦታ እያ። ሕጂ ናብቲ ቀንዲ ጎደና፣ ጎደና ሓርነት፣ ካብ ኪትካት፣ ባርሞካ፣ ስዊት ካፈ ንጥወ ኣለና። ዓደይዮ፣ ዓደይዮ፣ ወለይ ማነይ። ዓደይዮ፣ ዓደይዮ፣ ቀልበይ ኣብ ዘነህየይ። ኣብረሀት፣ ኣብረሀት፣ ሸንተበላ ተበሬ፣ ኣበይ፣ ኣበይ ትነብሪ? እዚ ኹላ ዘበኔ፣ ኣነስ ከማን ስኢነ። ዓደይነዮ፣ ዓደይነዮ፣ ውነይ ማነየ፣ ቤተይነዮ፣ ገዛይነዮ፣ ውነይ ማነየ። ሕጂ ባርዚሊ በጺሕና ኣለና። ብድራፍት ትፍለጥ ገዛ እያ። ላለዋየ፣ ኣኒኖ ላለዋየ፣ ላለዋየ፣ ሓቢቡ ላለዋየ፣ ተሓዳረይ፣ በሲዓ ሓፍተዋየ፣ ፍቕሪ ሒዘ ሆቴል ሓለዋየ፣ ገዛይ ንዮ፣ ቤተይ ንዮ። ሕጂ ናብ ፊያት ታግሌሮ ኢና ንኣቱ ዘለና። ፊያት ታግሌሮ፣ እዛ ታሪኽ ትፈልጣ ዲኻ? እቲ ነዚኣ ዝሃነጸ ጥልያን፣ ኮልት ኣብ ርእሱ ገይሩ ነዚ ደጊፍዎ ዝነበረ ነዚ ዊንግ፣ ነዚ ክንፊ ትሪኦ ዘለኻ፣ እዚ ነዊሕ ክንፊ፣ ከባቢ 15 ክሳብ 20 ሜትሮ እዩ ዝበጽሕ። ነዚ ክንፊ እዚ ደው ኣይብልን እዩ፣ ነቲ ተደጋፊ ምስ ኣለኻዮ ኢሎሞ፣ እዚ ተተሰይሩ ነብሰይ ከጥፍኣ እየ ኢሉ ኮልት ሒዙ ኣብ ርእሱ እዩ ነቲ ደገፍ ኣልይዎ። እንታይ ዘረባና? ብሓቂ። ምስ ተኣለየ ክሳዕ ሕጂ ነለካ ገለ ወደቐ፣ 100 ገለ ዓመቱ ቀሪቡ። ኣይወደቐን። ላለዋየ፣ ሓቢቡ ላለዋየ፣ ተሓዳረይ፣ በሲዓ ሓፍተዋየ፣ ፍቕሪ ሒዘ ሆቴል ሓለዋየ፣ ገዛይ ንዮ፣ ቤተይ ንዮ፣ ማነ። ጽቡቕ፣ በቃ ሽዳ ጌርና በዚኣ ዓደይ ንዮ፣ ቤተይ ንዮ፣ ማነ። ባርቶሊኖ በጺሕና የዕርፍ መስለኒ፣ ቆሊልና ኢና። ካልእ መዓልቲ ፍቕርኹም እምበር ማሪኹኒ፣ ከምዛ በረድ ኣትኩኒ፣ ብመገሻ ዘገሸኒ፣ መልሳ ኩሎ ዝሕሸኒ። ዓደይ ንዮ፣ ገዛይ ንዮ፣ ማንሀ። ቤተይ ንዮ፣ ገዛይ ንዮ፣ ውነይ ማንሀ። ስለዝነበራ፣ እዚ ቁሩብ ኣጽዒቐን ኣለዋ። ናበይ ኢና ንኸይድ ዘለና ሕጂ? ሕጂ፣ እማሓውና ኢና። ሕጂ ናብ ማካላይስ ገጽና ንኸይድ ኣለና። እቲ ፊትና ዘሎ ኣብ ላዕሊ ዘሎ ዓቐበት ናይ ገዛ ባንድ ዓቐበት እዩ። በዚኣ ምስ ወረድና ተኸይድና ናብ ማይ ጃሕጃሕ ናብታ ዳርጋ ዝተበገስናላ ቦታ ኢና ክንምለስ። ኦኬ። ሓደ ካብቲ ዝፈትዎ ቦታታት እዩ። ትሪእዎ ዘለኹም እዚ ናይ ማካላይስ ኣቑጽልቲ ብጣዕሚ፣ መርዓውቲ ኣብ ግዜ ፕሪ-ዌዲንግ መርዓውቲ፣ ናይ ምሸት ፍቑራት ኮፍ ኢሎም ዘዕልሉሉ እዩ። ኣብ ታሕቲ ዘሎ ማይ ትሪእዎ ኣለኹም ምሽ? እዚ ብምሉእ ካብ ገዛ ባንዳ፣ ካብ ዝባን ስንቀይ ብምሉእ ዝመጸ እዩ። በዓል ፈረስ እንታይ ኢሉ፣ ፈረስ ዘይገብሮ የብሉን። በዓል ካሬሳ፣ ካሬሳ ውጥጥ፣ መርዓውቲ ቀደም የባጻጽሕ። ብዙሕ ነገር እዩ ወግዓዊ ናይ ፈረስ። ዶልቸ ቪታ እዚኣ። ሓጎስ ብርሃነ ደሪፉሉ እዩ። እወ፣ ፈረስ እወ። ሕጂ እንታይ በዚ ናይ ሰንዓፈ ኸኣ እንታይ ኢሎሞ? እንታይ ኢሎሞ? ፈረሴ፣ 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 እምበላይ ፈረሴ፣ ከብልዓካ ስገም ዝድቁሴ፣ ከብልዓካ ስገም ዝደቆሰ፣ ፈረሴ፣ ፈረሴ፣ እምበላይ ፈረሴ ኢሎሞ። እዋይ፣ ማለት እዛ ዜማ ኣይፈረሰትን፣ ምሽ? ደሓን እያ? ኣይፈረሰትን ኣላ። ቁሩብ ጨን እያ እታ ሜጀ። ጨን። ጨን እያ እታ ሜጀ። ኣነስ ፈረስ ምስ በልካስ ምፍራስ ከኣ ተራእዩኒ። ፈረሴ፣ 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 ከብልዓካ ስገም ዝፈረሰ፣ ከብልዓካ ስገም ድቁሴ፣ ፈረሴ፣ ፈረሴ፣ እምበላይ ፈረሴ። ኣኻ ኢሎም ምልሱ። ኣይ መገለለ፣ ኣኻ፣ ኣይ መገለለ። ወዲ ሰበይቲ፣ ተኾርመም ዘይቲ፣ ወዲ ዓበይቲ፣ ተገዘም ከብቲ፣ ንጎበዝ ዶታ፣ ጎበዝ ይምዕዶ፣ ብበትሩ ገይሩ ዘየላድዶ፣ ንሓያም ዶታ፣ ሓያም ትምዕዳ፣ ብመኾስ ገይራ ዘይተላድዳ፣ መገል ማለቴ፣ ፍሉይ ዓይነቴ፣ ሞጎል ልመዱ፣ ከይትላመዱ፣ ከይትታለሉ፣ ከይትታለሉ። ኣይ ተባሂላ ትዓጹ። ኣታ ከመይ? ናይ ብሓቂ እንታይ ኢለ ይሓስብ ኣነ? ጥበብ ኣብ ውሽጡ ንዝኣተዎ ሰብ ወይ ከዓ ኣብ ውሽጡ ንዘሎ ሰብ ጥበብ ኣብ ዝኾነ ግዜ ከንጸባርቖ ኣይሽገርን እዩ፣ ኣይጽገምን እዩ። ኖት ከምዚ ተዳሊኻ ትሬን ጌርካ ምጻእ ኣብ ከምዚ ገለ ደይኮነስ፣ በቃ ኣብቲ ዕድል ዝረኸበሉ ወይ ኣብቲ ኣጋጣሚታት ዝረኣየሉ፣ ኣብቲ ወኑ ዝመጸሉስ በቃ እኹል ዝኾነ ነገር ከውጽእ ይኽእል ኣብ ውሽጡ እዚ እቲ ጥበበኛ ዝበሃል ኮይኑ ይስምዓኒ። ብሓፈሽኡ እውን ዋላ ባህልና እውን ከም መሰረት ጸኒሑ እንድዩ። ሕጂ ንበዓል ማይናስ ምስ ሰማዕኻ ሽዑ ኣንታ ተካእ ትበሃል ኣለውና ትብል። ምኽንያቱ እዞም ማሰኛታት ሽዓ ርእይ ኣቢሎም ማስ የውጽኡ፣ እዞም ወዮ ዝብሉ፣ በቃ እቲ ዳሕራይ ክትሰምዖ ከለኻ፣ ሕጂ እዚ መጻሕፍቲ ገለ ክትንብቦ ከለኻ፣ ሎሚ ኮፍ ኢልካ 3 ሰዓት ሓሲብካ ተምጽኦ ዓይነት ግጥምን ዜማን ሽዑ ሽዓ ንሽዓ ሪኦም የውጽዎ ምንባሮም፣ እቲ ስነ ጥበብ ብሓፈሽኡ ኣብ ደሞም ነይሩ። እዛ መሲልካ እያ መዓርከይ፣ ከምዚ ንሕና ነቲ ሽዑ ዝነበረ ወለዶ ንምትካእ ዋላ 90 ዓመት ዋላ ጼርካ ኢኻ ክትመልሶ ዘይትኽእል። ኣነ ገርመኒ። ናቶም ፓወር፣ ናቶም ሓይሊ ነበረ። ይገርመካ፣ ሸዓ ንሸዓ የልግቡልካ ኣለዉ። ኣነ ሕጂ ብዙሓት ማሰኛታት ዝፈልጦም ሰባት ብዙሓት እዮም። ኤማ ሓወይ፣ ኣውቲስታይ ክቡር እውን እንታይ መሲልካ፣ ሰብ ኣብ ባህሉ እዩ ዝጅምር ማለት እዩ። ብዘይ ቀልዓለ ኣነ ብስምዒት ሓቅኻ፣ ሓቅኻ። ክዛረበላ ዝደሊ ከምዚ ድኾነ ሕጂ ንሪኦ ዋላ ፊልምታት ንርኢ ምሽ፣ መብዛሕትኡ ነገር ካብ ባህሎም ተበጊሶም ዝገብርዎ ነገር ባህሎም ስለ ዝኾነ በቃ ማለት የእምኑኻ እዮም። ህንዳውያን ድሕሪ ርኢናዮም ሲ ብጀካ ቋንቋ እንግሊሽ ካብ እንግሊሽ ዝወሰድዎ ካብ መግዛእቲ ናይ ወይ ካልእ እውን ክህሉ ክእል እንዲ ደቀቕቲ ነገራት ግን ባህሎም ኣየጥፍእዎ። እንታይ እዩ እንድሕሪ ሓደ ሰብ ንናቱ መንነት ኣኽቢርዎ ንናቱ መንነት ብኹርዓት ገሊጽዎ እቲ ካልእ ከኣ ግድን እዩ ከኽብሮ። መጠንቲ ንነብስኻ ዘኽበርካዮ፣ መጠንቲ ንከባቢኻ ዘኽበርካዮ ከኣ ሰባት ዘኽብረኻ። ወላ ኢቭን ኣነ ሕጂ ካብ ኤርትራ ወጺኦም ዘለዉ ሕብረተሰብ ብቐረባ ልሉያት ወይ ከኣ ፍሉያት ኮይኖም ክቐርቡ እንድሕሪ ኮይኖም ንናይ ኤርትራ ዝመስል ባህሊ፣ ኣከዳድና፣ ኣቋንና፣ ብዙሕ ነገራት ገይረን እንድሕሪ ክዛወራ ክኢለን ወላ ኣብ ስርሐን ኢቭን ወላ ኣብ ናይ ውድብ ሕቡራት ሃገራት ኣብ ዝቐርብ መደረታት ድዩ ገለ ልክዕ ቲፒካል ንኤርትራ ትመስል ሓንቲ ሰብ ኮይና ቀሪባ፣ ሽዑ እቲ ሰብ ካብኡ እዩ ዝጅምር። እንታይ ደኣ ትመስል ደኣ? ንመን ደኣ ትመስል ደኣ? ካበይ ደኣ መጽያ? ዝብል ሕቶ እዩ። እቲ ከይተዛረበት ከላ እቲ ንዑ ዝርእን ዝሰምዕን ዘሎ ሰብ ከማይ ኢሉ እዩ ዝጅምራ ነታ ክስታይ ማለት እዩ። ስለዚ ሕጂ ወሬቨር ኣብ ዝኸድናሉ ብዝተኻእለ መጠን ወላ ኣዘራርባና ወላ ላህጃና ነቲ ከባቢ ይምሰል። በርኪ ክትረዳዳእ እንድሕር ኮንካስ ኣብ ስዊድን እንድሕር ትቕመጥ ኣለኻ ናይ ስዊድን ቋንቋ፣ ኣብ ጀርመን እንድሕር ትቕመጥ ኣለኻስ እወ ናይ ጀርመን ቋንቋ ክትዛረብ ግድን እዩ። ተንብቦም መጻሕፍቲ ካብ እንታይ ዝበሃል ካብ ብትግርኛ ዝተጻሕፉ ንላዕሊ ዕምቆት ዘለዎም ነዚ ዘሎ ግዜ ክገልጽ ዝኽእል ብጥበብ ብኣርት መጺኻ ብቴክኖሎጂ መጺኻ ብሕክምናዊ መዳይ መጺኻ ዝኾነ ይኹን ምርምር ብኻልእ ቋንቋ ዝተጻሕፈ ይበዝሕ ማለት። ስለዚ ንዑ ክትርዳእ እንድሕር ኮንካ ከምኡ ዓይነት ቋንቋ ክህልወካ ግድን እዩ ማለት እዩ፣ ከም ሰብ ማለት እዩ። እንተ እቲ ባህሊ ግን ዋ ጀርመን ክትዛረብ ከለኻ ሲ ሽፎን ተኸዲንካ ክትዛረብ ትኽእል ኢኻ። እንግሊሽ ሳርያን ተኸዲንካ በትርኻ ሒዝካ እንግሊሽ ወላ ክትዛረብ ትኽእል ኢኻ። ኣርመኩም ከይመስለኩም ክትብሎ ከምኡ እንዳበልካ ክተብል ትኽእል ኢኻ። ሕጂ ኖት ኣርቲስት ጥራይ ዘይኮነ ንባህሉ ዘመሓላልፍ ወይ ከዓ ንባህሉ ደንጸባርቕ ማንም ኤርትራዊ ዝኾነ ዝተወልደ ወዲዛ ሃገር ዝኾነ ኤርትራዊ ሓበሻ ዝኾነ ዜጋ ከላሊ ይኽእል እዩ ንሃገሩ። ምክንያቱ ምስ ረኣየ ሰብ ዘይፈልጥ እንታይ ደኣ እዚ መሊስካዮ ዘለኻ ኢሉ ሕቶ ትጅምር። ሽዑ ብኹርዓት ከኣ እዚ ደኣ ኢሉ የላሊ ማለት እዩ። ሽዑ እቲ ሰብ ከኣ ይፈልጥ። ምክንያቱ ንሕና ከኣ ከም ብሕቶ ኢና ሓደ ፍልጠት ንጅምር። እንታይ ደኣ እዛ ክዳን እዚኦም ህንዳውያን ከምዚ እንዲዮም ዝኽደኑ፣ ላዕልን ታሕትን ከምዚ እዩ። እታ ናይ ላዕሊ ንውሕ ዝበለት ታሕቲ ውርድ ኢላ ጭድድ ዝበለት እያ። ኣብ ግንባረን ከኣ ከምዚ ገብራ እየን። ምስ ሓተትካ እዩ እቲ ሰብ ዝነግረካ። ከይሓተትካ መን ነግረካ? ሽዑ ከም ኤርትራዊ ኮንካ ከኣ ሓደ ከምቲ ሕብረተሰብ ኣብ ጀርመን ንኣብነት ትቕመጥ እንድሕር ኣለኻ ኮንካ ኣብ ጀርመን ዝቕመጥ ወዲ እቲ ዓዲ ኮን ካልእ ዜጋ ኤርትራዊ ደይኮነ ማለት እዩ። ምስ ረኣየካ እቲ ክዳን ክሕድሾ እዩ። እዛ ጌርክያ ዘሎ ክዳንሲ ከመይ ዓይነት እዩ? ናይ መን ባህሊ እዩ? ኣበይ እዩ ከምዚ ዝውቱር ኢሉ ክሓትት ይኽእል ማለት እዩ። ሽዑ ከምዚ ኣብ ገሊኡ ፊልምታት ንሪኦ ሓንቲ ወናም ዕላሊት ሰበይቲ ዕላል ምስ ተረኽበ ነቲ ብጥቓ ዘሎ ሰብ እንታይ እያ ትገብሮ? በል ንዓ ኣብዚኣ ጥዑይ ጌርና ኮፍ ኢልና። ኣነ ዕላል ከምዚ ጫፍ ብጫፉ ኣይብርሃንን እዩ። ጽቡቅ ጌርካ። ጽቡቅ ጌርካ ክሳድ ክሳዱ ፈቲካ ደይኮነ ጽቡቅ ጌርካ ፈቲልካ ምዕላል እዩ ዝብርሃኒ ኢላ ትዕልል ሰበይቲ። ነቲ ከምኡ ኢሉ ዝሓተተካ ሰብ ከኣ ኮፍ መበሊ መሪጽካ፣ ግዜ ሂብካ ተላልዮ። ንኣብነት ሕጂ እዋይ ኣብኣ ከለና እንዳተዛረብና ርእዮም። ኣብዚ ዘሎ ወግዒ ናይዞም ኣቦ ርእዮም። ርእዮም። ሕጂ ከምዚኣ ክዳን እዚኣ ተኸዲኑ ኣብ ጀርመን እንተ ዝንቀሳቐስ ንኣብነት ሲ፣ እቲ ሰብ እቲ ኣብኡ ዘሎ ጀርመናዊ ግዱስ ክሓትት እዩ። ንስኻ ኸኣ ወዲ ዓደይ መጺእልካ ኣለሊኻ ከይተዛረበ ከየበለ ሓቒፍካ ኢኻ ትስዕሞ። ከመይ ኣለኻ ትብሎ። ሕጂ ነፍሲ ወከፍ ሰብ፣ ኣይ ኣርቲስት ጥራይ ደይኮነ፣ ንባህሉን ንመንነት ናይ ሓደ ዓዱን ንኽብርታት ናይ ሓደ ዓዱን ከላሊ ስልጣን ኣለዎ፣ መሰል ኣለዎ፣ ሓላፍነት ከኣ ኣለዎ ማለት እዩ። ስለዚ ኣብ ዘዘለናዮ ኩልና ንዓድና ነመሓላልፍ ማለት እዩ። ኣይገብረካን እዩ። ሳላ ማይ ኮፍ ኢልና ካብ ሓንቲ መኪና ከይወጻና ብዙሕ ነገር ፈቲሽና ኢልና ንሓስብ። ዝያዳ ከምዚ ተዌ ክብሎ ዝጸንሐ፣ ባህሊ ንኣርቲስት ጥራይ ኣይኮነን። ባህሊ ነቲ ሓድሽ ወለዶ ጥራይ ኣይኮነን። ንስኻ ንወለዶኻ ኣሕሊፍካ ዶ ኣይሕለፍካን? እቲ ወለዶኻ ተረኪብካ ዶ ኣይተረከበን? ቤት መግቢ ውጺኻ እንታይ ዓይነት መግቢ ተዳሉ? ንኣብነት ኣብ ኣስመራ ቅጫ ፍትፍት ብጣዕሚ ፍልጥቲ እያ። ፋታ፣ ቅጫ ፍትፍት፣ ሽሮ፣ እዚ ብምሉኡ፣ ቋንጣ ካብቲ ሜኑ ናይቲ ቤት መግብታት ወፂኡ ይፈልጥን እዩ። እዚ ንባዕሉ ባህሊ ናይ ምዕቃብ መስርሕ ንባዕሉ ማለት እዩ። ኣጋጣሚ ከማን ኣብዛ ፊትና ዘላ ባህላዊ ቤት መግቢ ኣበባ ትብል ንህለት፣ ኣብኡ ዘለዉ ዋላ እቲ ሴድያታት ኮፍ መበሊ፣ ባህላዊ ኮፍ መበሊታት እዩ። ሕጂ ከምዚ ጌርካ ኢኻ ትዕቅቦ። ንዝያዳ ዕሙቕ ዝበለ ካልእ መዓልቲ ነዕልለሉ። ሎም መዓልቲ ናይ ማይ ዕላል እያ ዘላትና። ካልእ ግዜ ንቕጽላ ንኸውን። ዓደይዮ፣ ዓደይዮ፣ ውነይ ማነየ፣ ቤተይዮ፣ ገዛይዮ፣ ውነይ ማነየ። ከተማ እምበር ሓሲበ ደልክኒ ሓፍትዋየ፣ ኣብ ውራይኩም ዋና ቐይርክኒ ፍቕርዋየ። ንዓኺ እምበር ናይ ፈልጠት ስድራ እውይ ኣነ። ሳላ ዝኾነ ሰብ፣ ኤውሮጳ ደይኮድኩ ገለ ኣይብልኒ። ምኽንያቱ እዚ ትሪኦ ዘለኻ ማይ ሓሊፉ፣ በረድ እዩ ሃሪምና ዘሎ። ጻዕዳ ክራማት እዩ ዘሎ። ጻዕዳ ይመልአልና። ክገርመካስ፣ ኣነ ምስ ወጻእኩስ ገሪምኒ እዩ። እዋ። ክሳዕ ክንድዚ ድዩ? ማይ ክስታይ ኮይኑ ኢልካ? ገሪምኒ፣ ገሪምኒ። ሕጂ በይና ደለና? ሕጂ ኣብ ማከላይስ ከባቢ ኣለና። እዋ። ካብ ማከላይስ ንማይ ጃሕጃሕ እዚ ትሪኦ ኣለኻ፣ እዚ ውሕጅ በዚ ዝወድእ ዘሎ። እዋ፣ ካብ ቤት ረውፂ ኢለ ኣስካላ፣ ኣስካላ ትሪኦ ኣለኻ? እዋ። ትሪኦ ኣለኻ ኣስካላ፣ ኣስካላ እዚ መዓት ማይ። ድሮ እዚ ንሪኦ ዘለና፣ ማከላይስ፣ እቲ ኣቑፅልቲ፣ እቲ ኣትክልቲ እውን ዘሎ ፀጊቡስ ጃሕጃሕ እዩ ዝብል ዘሎ በዚ። ሕጂ መካይን ፍንሕንሕ ጀሚረን ጠጠው ኢለን ገፀን እየን። ኣለኻ እዚ ውሕጅ ኣዝዩ ፅቡቕ። ትሪኦ ኣለኻ እዚ ውሕጅ ኣዝዩ ፅቡቕ፣ ውሕጅ ዘሎ መስመስ እዩ። ዘለና ውሕጅ መፂና ዘሎ ረኣዮ። ኣብዚ ዘሎ ውሕጅ። እው፣ ኣታ ኣብቲ ጋራጅ ኣትዩ፣ ኣታ ኣብቲ ጋራጅ ኣትዩ። እወ፣ ክላ፣ ክላ። መፋትሒ ጸንበለል ኢለን ክወጽእ እየን ኩለን። መፋትሒ ኩለን ናይቲ ጋራጅ ጸንበለል። ኣበይ ደኣ ደቂሱ ከሓድር ደኣ? ኣበይ ደቂሱ? ዋይ፣ ዋይ፣ ዘርያ። እዋይ፣ እዋይ፣ ውሕጅ። መዝገሪ እየን ስኢነን ዘለዋ። እዋይ። እዋይ፣ እዋይ፣ ኣታ ረኣዮ፣ እዋይ፣ ውሕጅ። ኣብ ውራይኩም ዋና ቐይርክኒ ፍቕሪ ዋየ። ንዓኺ እምበር ናይ ፈልጠት ስድራ እውይ ኣነ። ነእትወን ኣለና፣ እተዋ በላ፣ እተዋ። ቀስ ኢልክን እተዋ። እተዋ፣ እተዋ። ዓደይዮ፣ ዓደይዮ፣ ወለይ ማነ። ዓደይዮ፣ ዓደይዮ፣ ቀልበይ ኣብ ዘነህየ። እዋይ፣ ጽቡቕ ክራማት እዩ መጺና ዘሎ። ጽቡቕ ክራማት። ኣበይ ክንሰግራ ሕጂ? ሕጂ ናበይ ክነስግረክን? ናብ ጃደ? እንዳ ማርያም ክነብጽሕ። እንዳ ማርያም። ኣደ ማርያም እንዳ ስማ ሂባትና። ንኸዳ ነስግረክን። ነብጽሐክን ደኣ፣ ንሕና በዚ እንዲና፣ ኣዴታትና እንዲኽን። መረቓና ጥራሕ። ማይ ክንርእየልና ኢና ወጺና። ከመይ ኣሎ እዚ ማይ ገለ ኢና ክንርኢ ወጺና። እዋይ ቦሽቦሽ፣ እዋይ ቦሽቦሽ፣ እዋይ ቦሽቦሽ። ኣሜን። ኣሜን ኣዴታትና፣ ኣሜን፣ ኣሜን። ገንዘብክን፣ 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 ገንዘብክን። ሓራይ ኣደይ፣ የቐንየልና፣ ሓራይ፣ ሓራይ፣ እሺ፣ ብሩኽ መዓልቲ። ሰናይ ክራማት ይግበረልና፣ መላእልና፣ መላእልና። ገንዘብክን፣ ገንዘብክን፣ ገንዘብክን። ምስጋና፣ ምስጋና ኣብጽሓለዉ ኣዴታት። ምስጋና ኣዴታት ብጸሎተን እዩ እዚ ኩሉ ማይ ዝሃርመና ዘሎ። ኣነ ንማይ ኣባሻውል እየ ብሂገያ ዘለኹ። ምኽንያቱ ንሳ ብዙሕ ስራሕ እንድያ ትፈጥር፣ ሰለስተ እግራ ዓረብያ ኣሎ። እዚ ከምቲ ንፈልጦ እንዳ ማርያም እዩ። ኩሉ ሰብ ሕጂ ማይ ሃሪሙ ተረጋጊኡ ጽላሉ ኣውሪዱ እዩ ዝኸይድ ዘሎ። ኣብ ዝሓለፈ ግዜያት እዚ ኩሉ ፋኛቱራ ተዓርዩ መስመሩ ሒዙ እዩ። ግና እዚ ትርእይዎ ዘለኹም ማይ ናይ ሎማዓንቲ ብርትዕ ዝበለ ስለ ዝኾነ ብላዕሊ ብዝያዳ ልዕሊ ፋኛቱራ ወፂኡ ዝዛወር ዘሎ። ህዝብና ድማ ከም ትርእይዎ ዘለኹም ሰብ ዓረብያ እቲ ህዝቢ እቲ ተሓጋጋዚ ፈቃር ስለ ዝኾነ ነዚ ህዝብና ኣብ ምስጋር ይርከብ ኣሎ። ሰለስተ እግረን ጥራይ እንደሎ። ሰለስተ እግረን ሰብ ዓረብያ። እወ፣ እወ። ሓባብላው። እዋ። እው፣ ዝበዝሐ ሰብ ሪኸ። እዋ፣ መዓት ማዮ ሃሪምና። ከምቲ ግቡእ ኸኣ። በዚ ኸኣ ዶ፣ እዚአን ንኸዳ ኣለዋ ረ። እዋ። ሰጊረን፣ ሰጊረን። ሰጊረን፣ ኣስጊርወን። ኦ፣ ሰጊሩ። ሰብኣይ፣ እዋይ፣ ኣብ ከምዚኣ ሳክል ትወድቕ ከለኻሲ፣ እዋይ። Too much busy። ቀላይ ኮይና ዘላ ኣብዚኣ። እዋ። ቀላይ፣ ቀላይ። እዋይ፣ ኣስግርወን፣ እወ፣ እቲ ማይ በቦትኡ እንዳሓዘ እዩ ዝኸይድ ዘሎ። ካብዚኣ ንታሕቲ ሲ? በቃ፣ እሳ እታ ዝበርትዐት፣ ከምቲ ኣቐዲመ ክብለካ ዝጸናሕኩ፣ እዋ። እቲ መስመር ናይ ማይ ተባላሽዩ ማለት ኣይኮነን፣ ግን እዚ ኩሉ ግዜ ብላዕሊ ሒዝዎ ዝመጽእ ፌስታል ይኹን ሳዕሪ ይኹን ገለ ነቲ ማፋ ክዓብሶ ስለ ዝኽእል እዩ ብልዕሊኡ ዝያዳ ቢል ዝኸይድ ዘሎ እምበር፣ ኩሉ ፋናትራ ናይ ኣስመራ ዕሩይ እዩ። ነዚ ክረምቲ እዚ ኸኣ ተዳልዮምሉ እዮም። ቅድሚ ክረምቲ ምምጽኡስ፣ ውሕጅ ከይመጸ መገዲ ውሕጅ ጽረግ ዝበሃል። ባር ትብለጽ ከባቢ፣ እወ፣ ባር ትብለጽ ከባቢ ዩኒቨርሳል ሆቴል ማለት እዩ። እዋ። ፋኛትራ ሰለ ዘሎ ይሕምበብ ኣሎ። እዚ ኩሉ ማይ ኣትሎ ኣብዚ። ሕጂ ኣብዚ ከባቢ ካቴድራል ኣለኹ። እዚ ዳህረመ ማይ ከምዚ ንሪኦ ዘለና ኣዝዩ ብርቱዕ በረድ ዝተሓወሶ ስለ ዝኾነ፣ ከይደ ቀሪበ ክሪኦ እየ። ሪአ ኸዓ ንዓኹም ከርእየኩም እየ። እዋይ፣ መካይን ከይተረፋ እንድየን መሊአን እዚ ደኣ። እዚ ትርእይዎ ዘለኹም በረድ እዩ። እዋ። ዝኸበርኩም ተኸታተልቲ፣ ከምዚ ትርእይዎ ዘለኹም ኣብ ከባቢ ካቴድራል ኮይነ እየ ነዚ መደብ እዚ ዝፍንዎ ዘለኹ። ምኽንያቱ ሎማዓንቲ ዝሃረመ ክራማት ኣዝዩ ጽቡቕ፣ ብሉጽ፣ ካብ ኩሉ ድማ በረድ ዝተሓወሰ እዩ። ከምዚ ትርእይዎ ዘለኹም እዚ በረድ፣ ድሮ ቆልዑት ይጻወቱ ኣለዉ። ኣብዚ ከኣኒ መካይን ድሮ ተሸኺተን ኢና ክንብለን ወላ ውሕጅ ዓጊትወን ተዋሒጠን እየን ዘለዋ። ኣብዚ ድሮ ካሪና ኢካሪና ትውበት ካላ ሓንቲ ብማዕዶ ንሪኣ ዘለና። እዚ ትሪእዎ ዘለኹም በረድ እዩ። ትርኢ ኣለኻ፣ እቲአን ከዓ ቀዲሐን ኣውፅእ ኣለዋ። ዋይ። እዚ ድማ ዝሮ ነቒፁ፣ ውሕጅ የለ፣ ገለ የለ ኮይኑ ኣሎ። እቲ ማይ መመስመሩ በቦትኡ ሒዙ ኣሎ። ከመይ ኣሎ ስራሕ? ደሓን ዶ ኣሎ? ሰብኣይ እዛ ወደይ፣ ኣዋ። ፋሕ፣ ፋሕ። ኣዛዛኛም፣ እዋይ ክጥዕም። እዋይ። ዝተረፈ ቃል እዞም ድማ ጽቡቅ ይሽኮንና። ጥዑም ኢሎ ለበለስ። ኣይትሻቐሉ፣ ኣርክቡ። እዋይ። ዝኸበርኩም ተኸታተልትና፣ ምስዚ ጥዑም በለስ፣ ጥዑም መዓልቲ፣ ብሩኽ መዓልቲ ክትውዕሉ ናይ ወትሩ ጸሎትና እዩ። ምስ ጥዑም ደኣ እንታይ ይበሃል? ጠጥዕሙ።